መብዛሕትኡ ናይ በዓል ፌቨን ጸጋይ፣ ናይ ኣበባ ሃይለ ኩሉ ኮፒራይት እዩ ናቶም ደርፊ። በቃ ካልኣይ ግዜ ኣነ ወይ ከብሎም ኣይክእልን እየ ማለት እዩ። ብኸምኡ ከዓ ኣብ ላይፍ እዩ መብዛሕትኡ ማለት እዩ። ኣብ ላይፍ ብዙሕ ኮፒራይት ኣይገብሩኻን እዮም ኤንድ ኣይዓፅውኻን እዮም እቲ ቪድዮ ማለት እዩ። ሶ እቲ ካልኦት ፈቲነ ከም ዓቕመይ ግን ይዓፅዮምኒ ማለት እዩ። ሶ ያ፣ እዚ ላይፍ ግን መብዛሕትኡ ኣይዓፅዎን እዮም። ኤንድ ንእሽተይ ናቶም ባክግራውንድ ከዓ ንፈልጥ ኢና ብሓፂር ማለት እዩ። ኣብ ላይፍ ኣብ ናይ ብሓቂ ጎረሮ ማለት እዩ። ፌቨን ጸጋይ ቨርስስ ኣበባ ሃይለ። ሕጂ እዚኦም ክልተ ኣርቲስት እዮም ፍልይ ፍልይ ዝበለ፣ በቃ ክልቲኦም ሓደ ኣይኮኑን። ኣብ ዕድመ ድዩ ኣብ ስታይል ድዩ ነናቶም ዩኒክ ሳይድ ኣለዎም። ኤንድ ያ፣ ብዙሕ ፍልይ ዝበሉ እዮም። ሶ ኣየን ከም ምዃንኩም ንስኹም ካብዞም ክልተ ዓይነት ፍልይ ስታይል ዘለዎም፣ ዲፍረንት ስታይል ዘለዎም፣ ኣየናይ ኢኹም መብዛሕትኹም ስታይል ንስኹም በቃ ዝስሕበኩም ገለመለ ብሓባር ክንርኢ ኢና ማለት እዩ። ዋላ ንዓይ ሓቂ ሓይሽ ብዙሕ ኣይሰምዑን ናይ ፌቨን ጸጋይ ናይ ኣበባ ሃይለ፣ ግን ናይ ሎማዓንቲ ምናልባት ክመርፅ እየ ኣየናይ ንዓይ ደስ ዝበለኒ ማለት እዩ። ያ፣ ብዙሕ ፅሕፈልኩም ነይረ ኣብ ዩቱብ ማለት እዩ፣ ሰደልኩም ነይረ ሕቶታት ናይ ፌቨን ጸጋይ ን ኣበባ ሃይለ ክገብር እየ ገለ ፕሮሚስ ወይ ክገብር እየ ገለ ኢለኩም፣ ንስኹም መብዛሕትኹም ከዓ ፖዚቲቭ ማለት እዩ። ሶ ያ፣ ብሓባር ንኸይድ ንርኣዮም ናብታ ቪድዮ። ቅድሚ ምጅማርና ግን ኣብዛ ቻነል እዚኣ እንዳ ሓድሽ ተኾንኩም ዝፋልማይኩም ተኾይኑ ኣብዛ ቪድዮ እዚኣ ከይድኩም ሳብስክራይብ ግበሩ ማለት እዩ። ዌልካም ቱ ፋሚሊ። ንኸይድ ከምዚታት ከዓ ብዙሕ እንድሕር ክትሪኡ ተሊኹም ማለት እዩ። ንኸይድ ናብታ ቪድዮ ሕጂ። Alright. First big crowd live performance ፌቨን ጸጋይ። ኦኬ፣ እዚ ፋልማይ ግዜ ኣብ ዓቢ ላይቭ ፐርፎርማንስ ክትገብር ከላ ምስ ህዝቢ ብዙሓት ማለት እዩ። ብስራይ መራይ ብስርና ኣያለ ዘመን ይምሰሉ መስኪርዋ እዩ ታሪኽኪ ኤሪትራ ዓዲ ልዕሊ ኩሉ ህዝባ ምዃኑ ዋልታ ንፈትዋን ቢያኩነታ ብጉርሒ ሽርሕን። ኦኬ፣ ኣብዚ ኸኣ ኣበባ ሃይለ in Sweden performance song from the 1996 album Irab. The song was also selected to composer Sanjay Misra to be the soundtrack for the award-winning 1997 French movie Partie. Oh, wow! What? So, okay, ኣይንሰምዕና ዘለና እታ ቪድዮ ማለት እዩ። ኣብ ታሕቲ ሊንክ ኣላትኩም ናታ ማለት እዩ። ንምንታይ ብኒ ኮፒራይት ስለ ዝኾነ እዩ ማለት እዩ። ግን እዛ ደርፊ እዚኣ ደሪፋታ ዘላ ኣብ ስዊድን እያ ደሪፋታ ማለት እዩ። ኣብ ስዊድን እያ ዋላ ፐርፎርማንስ ገይራታ ዘላ። ግን እታ ደርፊ ናይ 1997 ሙቪ ተሰርሐት ኣብ ፍራንስ ማለት እዩ። ናታ ባክግራውንድ ገይሮምላ ነይሮም ማለት እዩ። ኣብ ፍራንስ ፊልም ናይ ኤርትራ እዚ ገለ ዓይነት እዩ። ፌቨን ጸጋይ first live performance እዩ ዝብል ዘሎ ማለት እዩ። እዚ 2001። ኦኬ። Oh, wow. I think እቲ ናቶም ሞር ፍልይ ዝገበሮም ከዓ እቲ ከመይ ገይሮም ጀሚሮሞ እቲ ደርፊ ማለት እዩ። ኣበባ ሃይለ I think ኣብ ገድሊ ነይራ፣ ኣብ ገድሊ እያ ከማ ኣትያቶ እቲ ደርፊ ማለት እዩ። ናይ ፌቨን ጸጋይ ግን I don't know፣ ከም ፕሮፌሽናል ምሽ ኣሎ፣ በቃ ሙዚቃዊ ኣርቲስት ክኸውን ኢለ ኢለ ዝጀመረቶ ነገር እዩ እንድሕር ተተረዲእኹን ማለት እዩ። I think ኣብ ባህላዊ ኣብ ግሩፕ ነይራ ማለት እዩ ከዓ። 1991። እዚ ርእያ ኣብ ወራር ኮሎ ማለት እዩ። ምስ በዓል ሄለን መለስ። ፌቨን ጸጋይ her first song, hit song ሓቢቢ። እዚኣ ሕጂ እውን ኮፒራይት ገይሮም ዓፀሙኒ ማለት እዩ። ሓቢቢ ትብል ግን ኣብ ታሕቲ ሊንክ ኣላትኩም ክሰምዖ ተደሊኹም በይንኹም ማለት እዩ። ግን ኣብዚ ከውፅኣልኩም ኣይክእልን እየ ማለት እዩ። ዓፅዮም እዮም። ሓንሳብ ምስ መጸ ዘይምልሶ ክረክብ። ብጣዕሚ ፍላይ ማለት ዘሎ እዩ። ዝተፈላለዩ ናይ ባህሊ፣ ናይ ባህላዊ ናይ ክብርን ሞገስን እቲ ዘይሞት ስውራ። ኣበባ ሃይለ also talented. Wait, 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 wait. ተሃዊኽና። ናይ ክብርን ሞገስን እቲ ዘይሞት ስውራ። ኣበባ ሃይለ also talented in guitar. She is the first woman to be a musician apart from ክራር። Okay. እዚ ሓቂ ሓይሽ እውን እሱ እውን ዲፍረንስ ዝገበራ ማለት እዩ። ብክራር፣ ጊታር ትኽእል እያ። ሕጂ ከማ ጊታር ዝኽእል የለን ኣርቲስት ዓቢ ኣብ ኤርትራ፣ ውመን ከ ስፔሻሊ ኣለዉ። በዓል ኣወዳት ኣለዉ። ኦኬ፣ ኣብርሃም ኣፈወርቂ ኣሎ ሓደ ገለ መለ፣ ግን ኣብ ውመን ተኣቲኻ ንሳ እያ ቀዳመይቲ። So it's ገለ ዓይነት እዩ። ቀሊል ኣይኮነን እዚ። ስለ ኻሕታይ ንስኻ ዘሎ ቃላት ልሳነይ ብኣኻ ይዕለሎ። ስምዒታተይ ብኣኻ ምድሮ ጽሩራ ምስ በሉ ውዒሎም ይሓድሩ። ስለ ኻሕታይ ንስኻ ዘሎ ቃላት ልሳነይ ብኣኻ ይዕለሎ። ጓሎም ወዶም ሓደ ወላድ ሓንቲ ማህፀን ልዕሊ ውላድ ከብዲ። በዓል ሽራራ ኣቤት ወንኻ ናሕሲ ክትበፅሕ ሓዝ ከበሮኻ ስቱር ጎደና ተበዓል ሚዶ ካብ ገነኻስ ቃኒኸዮ ዶ ወኒ ዋኒ ወኒ ዋኒ ክፃሉ። I don't know, first time ከምዚ ይሪኣ ኣለኹ ንፌቨን ጸጋይ ከምዚ ትራዲሽናል ደርፊ ማለት እዩ። I don't know፣ መብዛሕትኡ ናይ ፍቕሪ፣ ዚን ዝበለ ደርፊ ገለ መለ፣ you know፣ ኢሞሽናል ዝኾነ ደርፊ እዩ ናታ። ዋላ እቲ ድምፃ እውን ከምኡ እዩ። So, ዕረፍቲ yeah. ግናን ዘይመሉ። Okay. ቃል፣ ቃል፣ ቃሉ ንጽናዕ ኣብቲ ሕድሩ ማይ ክዛሪ መቓብሩ። ፌቨን ጸጋይ her top song። እንተ ዝሰምረለይ ምሳኻ 2020፣ ኦኬ። ኣነ ዝምነዮ፣ ኣነ ዝደልዮ፣ ኣብ ውሽጢ ልብኻ ክኸውን ናብ ዝኸድካዮ። ንስኻ እሞ ትኸደና ባሎ፣ ኣነ ልዕሌኻ ክኸውን ዲና። I don't know፣ ኣነ መብዛሕትኡ ንፌቨን ጸጋይ የድንቓ እየ ብቲ ናታ ስታይላት ዝቕይሮ ኩሉ ግዜ ማለት እዩ። I don't know፣ ምስ ግዜ እያ ትኸይድ፣ ምስኡ እያ ከዓ ትቕይር ማለት እዩ። ንሱ እቲ ገለ ዓይነት ናታ ከዓ፣ ኣብ ናይ ቅድምና ሕጂ እንተሪኢኹሞ ብጣዕሚ እቲ ድምፃስ ኦኬ፣ እቲ ሜሎዲ፣ እቲ ግጥሚ፣ እቲ ገለ መለ ግን more different ኮይኑ፣ more quality videos፣ you know፣ ከም ኣርቲስት ናይ ሓቂ እያ ትርኢ። እቲ ልብሱ፣ እቲ መሬታት፣ ንፋሱ፣ ሽታ መሮር፣ ግርማ ለሰ፣ ገርሂ ፍቕሪ ተቋዲሰ፣ ካብዚ ምርሓቕ ንዓይኒ ዘየቕስን ውሽጢ ስቓይ፣ ሕማም ሎሚ፣ ሕማም ዳሕራይ፣ እውይ፣ ኣነይ፣ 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 ኣነይ። ተገለላት ካልእኒ መዓስ እሞ ተፈሪዱ ግዜያታ ክነብዓሉ ፀሓየይ ከብርቕ እየ ክኢለ ንኹሉ። እዚ ናይ ሎሚ ቀደም እዩ። ወል ናይ ሎማዓንቲ መደብና እዚኣ ነይራ፣ ግን ንኺድ ንመለስ በቃ። መብዛሕትኹም I think ኣበባ ሃይለ ኢኹም OG ገለ መለ፣ ግን ንዓይ I don't know፣ ኣበባ ሃይለ እቲ ሜሎዲኣ እቲ ኩሉ ነገር ትሰርሖ በቃ ናይ ሎሚ እዩ። You know፣ ኩሉ እቲ ጊታር ገለ መለ እቲ ኩሉ ሜሎዲ በቃ ናይ ሎሚ ኮይኑ ይስምዓኒ። እቲ ናይ ቅድም ዝደረፈቶ ነበረት ዋላ ማለት እዩ። ግን ኣብቲ ስታይል ወይ ኣብቲ ሞር፣ I don't know፣ ከም ኣርቲስት ዝዓበየት ወይ ሕጂ ስጋሕ ዓመት ዓመት እያ ኩሉ ግዜ ተውርድ ሙዚቃ ፌቨን ጸጋይ። ንሱ ከዓ፣ I think እሱ ሓጊዝዋ እዩ ከም ኣርቲስት ንክትምዕብል ማለት እዩ። ኣየና ትፈልጦ እቲ ስታይል፣ ኣየኒ ንሰብ ዝስሕቦ፣ ኣየኒ ንዓይ ዝፈትወኒ፣ ምሻሎ ኩሉ ብሓፂሩ ማለት እዩ። ናይ ኣበባ ሃይለ፣ I don't know፣ ብዙሕ ሓድሽ ኣይረኣኽዋን ናታ ሕጂ ሓድሽ። ናይ ቀደም ግን ናይ 1996፣ 97፣ 91 መዓት ኣሎ ደርፊ ኣነ ከውፅኦ ዘይከኣልኩ ኣብዚ ምሳኹም ማለት እዩ። ግን ኣብ ታሕቲ ሊንክ ኣለትኩም ናታ ቶፒክ ማለት እዩ። ኣብኡ ከይድኩም ክሰምዖ ትኽእሉ ኢኹም። ንሳ ናምበር ዋን ኣርቲስት እያ ኣብ ናይ ውመን፣ ሌጀንድ እያ። ግን ናይዚኦም ዘወዳደርኩም ምኽንያት እቲ ዲፍረንስ ናይ ህዝቢ ዓይን ይመርጥ፣ እሱ እቲ ቀንዲ ማለት እዩ። ፌቨን ጸጋይ ናይ ሎሚ ሕጂ ትምዕብል ዘላ፣ ናይ ቀደም ዝነበረት ኣርቲስት እያ። ናይ 2001፣ 2000 ኣብኡ ዝኣተወት ኣርቲስት እያ፣ ናይ ቀደም እያ። ሶ ስጋ ሕጂ ትደርፍ ከም ዘላ፣ you know፣ ሽሕን ክንደይ፣ 20 ዓመት፣ I think 20 ዓመት ሰሪሓትሉ ኣብ ሙዚቃ። ሶ ሞር ከዓ ከምዚ ከም ኣርቲስት ዲቨሎፕ ገይራ እያ፣ ላዓሊ ከይዳ እያ። You know፣ ብዙሕ ናታ ስታይላ እናቀየረት ናይ ቀየረት እያ መፅያ። ኣብ ቪድዮ ክሊፕ ድዩ፣ ኣብቲ ሜሎዲ ድዩ፣ በቃ ኣብቲ ናታ ስታይል ከመይ ጌርካ ከም ትደርፍ፣ ከመይ ጌርካ ክተምፅኦ ከማን። ሶ ንሱ እንድሕር ትስሕብዎ ተኾንኩም ወይ ንሱ እንድሕር ንስኹም ኦኬ ንዓይ ከምዚ ዝምስጠኒ ከምዚ ናይ ፌቨን ጸጋይ ገለመለ ኣብ ታሕቲ ኮመንት ፀሓፉ። እንድሕር ኣነስ ናይ ቀደም እየ፣ ኣነስ እዩ ዝስሕበኒ፣ ኣነስ እቲ ግጥምታት እቲ ገለመለ እቲ እሱስ ክትረኽቦ ይትኽእል ኢኻ፣ እቲ ሜሎዲ ናይ ኣበባ ሃይለ ከዓ ፍልይ ዝበለ እዩ ካብ ናይ ኤርትራውያን። ሶ ከምኡ ዝስሕበን እንተኢልኩም ከዓ ኣበባ ሃይለ ኢልኩም ምረፁ ማለት እዩ። ናምበር ዋን ናይ ኣበባ ሃይለ፣ ናምበር ቱ ከዓ ናይ ፌቨን ጸጋይ። ሶ ናምበር ዋን ክትብሉ ትኽእሉ ኢኹም፣ ናምበር ቱ ወይ ሽሞም ከዓ ፅፎም ትኽእሉ ኢኹም። እዚ እቲ ነጥቢ ኣነ ክርደለ ዘለኹ፣ እቲ ህዝቢ ሞር ኣየናይ ሳይድ እዩ። ሶ ያ፣ ናይ ሎማዓንቲ መደብና እዚኣ ነይራ። And ያ፣ ሓድሽ ተኾንኩም ከይድኩም ሳብስክራይብ ግበሩ ማለት እዩ። ብዙሕ ስቕ ኢለ ክልፍልፍ ጸኒሐ። So see you next time. Bye.